ኣሜሪካን ኢራንን ስለምንታይ መባእስቲ ኮይኖም ካብ 1953 ክሳብ ሕጂ ዘሎ ታሪኽ ናባኹም ክነብል ኢና። ሎሚ ኣብ ዓለምና ካብ ዘለው ግጭታት እቲ ዝዓበየ ኣብ መንጎ ኣሜሪካንን ኢራንን ዘሎ እዩ ክበሃል ይከኣል። ግን እዚኦም ሃገራት ባእሶም ሕጂ ዝጀመረ ይኮነን። ኣብዚ ቪድዮ ንድሕሪት ተመሊስና እቲ ታሪኻዊ ምክንያት ክንድሕስስ ኢና። ሰብስክራይብ ምግባር ድማ ኣይትርስዑ። ናይ 1953 ኣሜሪካንን እንግሊዝን ዝገበርዎ መፈንቅለ መንግስቲ። ኣብ 1950ታት ኢራን ኣብ ንጉሳዊ ኣገዛዝኣ ነይራ። ሽኡ እቲ ንጉሳዊ ኣገዛዝኣ ከም ዘሎ ኮይኑ ከም እንግሊዝ ብቀዳማይ ሚኒስተር እቲ ሃገር ንክምራሕ ተወሲኑ። ኣብ ኢራን ታሪኽ ንፈለማ እዋን ብዝተገበረ ምርጫ ሙሐመድ ሙሳዲቅ ብህዝቢ ተመሪጹ። ቀዳማይ ሚኒስተር ሙሐመድ ሙሳዲቅ ምስ ተመረጸ ናይ ኢራን ነዳዲ ካብ ወፃኢ ኩባንያታት መንዚዑ ናሽናላይዝ ብምግባር ንህዝቢ ክኸውን ገይርዎ። እዚ ንዘበናት ናይ ኢራን ነዳዲ ዝጉሕጉሑ ዝነበሩ እንግሊዝን ኣሜሪካንን ዝፈተውዎ ውሳነ ኣይነበረን። ኣብ 1953 ናይ ኣሜሪካ ስለያ ተቋም ዝኾነ CIA ምስ እንግሊዝ ኮይኑ መፈንቅለ መንግስቲ ገይሩ። በዚ ምክንያት እቲ ንጉስ ሙሐመድ ሬዛ ሻህ ፓህላቪ ደጊም ሙሉእ ቁፅፅር ረኺቡ። ንጉስ ሬዛ ክሳብ መወዳእታ ፈታዊ ምዕራባውያን ኮይኑ ቀፂሉ ነይሩ። ናይ 1979 ናይ ኢራን እስላማዊ አብዮት ንዘበናት ብንጉሳዊ ምምሕዳር ዝነበረት ኢራን ኣብ 1979 ሓድሽ መንግስቲ ፈጢራ። እዚ መንግስቲ ብናይ ሺኣ ሃይማኖት መራሒ ዝኾኑ ኣያቶላህ ሩሆላህ ኮሜኒ ዝመፀ እዩ። ኣያቶላህ ሩሆላህ ኮሜኒ ዘምፅዎ እስላማዊ ኣገዛዝኣ ክሳብ ሕጂ ን47 ዓመት ቀፂሉ ይርከብ። እቲ ናይ ሺኣ ኣገዛዝሓ ኣብ 1979 ምስ መፀ እቲ ነበር ንጉስ ሙሐመድ ሬዛ ሻህ ፓህላቪ ካብ ኢራን ወፂኡ ናብ ኣሜሪካ ተሰዲዱ። ኣያቶላህ ሩሆላህ ኮሜኒ ብግልፂ ኣሜሪካ ናይ ኢራን ጸላኢ ምዃና ኣውጆም። ኣብቲ ዓመት እቲ ማለት እውን ኣብ 1979 ናይ ኢራን መንእሰያት ተምሃሮ ኣብ ኢራን ዋና ከተማ ቴህራን ናብ ዝርከብ ኤምባሲ ኣሜሪካ ብሃይሊ ብምእታው ኣብቲ ኤምባሲ ንዝሰርሑ ዝነበሩ 52 ኣሜሪካውያን ኣጊቶሞም። ኣያቶላህ ኮሜኒ ነቶም መንእሰያት ጽቡቅ ከም ዝገበሩ ተዛሪቦም። ኣሜሪካ ካብ ኢራን ተሰዲዶም ንዝነበሩ ንጉስ ፓህላቪ እንድህር ኣሕሊፋ ዘይሂባቶም እቶም ኣሜሪካውያን ከም ዘይልቀቁ እውን ኣያቶላህ ኮሜኒ ተዛሪቦም። እቶም 52 ኣሜሪካውያን ን444 መዓልቲ ማለት እውን ልዕሊ ዓመትን ፈረቃን መንግስቲ ኢራን ኣሲርዎም እንዳሃለወ ኣብ 1980 ብናይ ሳዳም ሁሴይን ዝትምራሕ ኢራን ንኢራን ወሪራ። ኣብዚ እዋን ኣሜሪካ ንኢራን ናይ ጦር መሳርያታት ንክትህባ ተሰማሚኦም እቶም 52 ኣሜሪካውያን ተፈቲሖም። ናይ ኒውክለር ፕሮግራም ጉዳይ ኢራን ካብ 2000 ጀሚራ ንኒውክለር ምዕጣቅ ወሳናይ ዝኾነ ዩራኒየም ብገፊሕ ከተምርት ጸኒሐላ። እዚ ብእስራኤልን ኣሜሪካን ቅቡልነት ዝነበሮ ጉዳይ ኣይነበረን። ኣብ 2015 ብናይ ፕሬዚደንት ባራክ ኦባማ ዘበን ክልቲኦም ሃገራት ኣብቲ ምምራት ዩራኒየም ቁፅፅር ንክግበር ተፈራሪሞም ነይሩ። ጆይንት ኮምፕሬሄንሲቭ
ፕላን ኦፍ ኣክሽን ዝተባሃለ እዚ ስምምዕ ዶናልድ ትራምፕ ምስ መፀ ኣብ 2018 ኣፍሪስዎ። ኣብ 2020 ናይ ኢራን ኣብዮታዊ ዘብ ሃይሊ ቁድስ መራሒ ዝኾነ ጀነራል ቃሲም ሱለይማኒ ብትራምፕ ትዕዛዝ ንስራሕ ኣብ ጎረቤት ሃገር ኢራቅ ዋና ከተማ ዝኾነት ባግዳድ እናኸደ ብድሮን ተቀቲሉ። እዚ ኣብ መንጎ ክልቲኦም ሃገራት ዘሎ ቅርሕንቲ ዝያዳ ንክገድድ ገይርዎ እዩ። ካብዚ ብተወሳኺ ኣሜሪካ ብዝተፈላለዩ እዋናት ናይ ኢኮኖሚያዊ እገዳታት ኣብ ልዕሊ ኢራን ኣንቢራ እያ። እዚ እውን ሓደ ናይ ባእሲ ምክንያት እዩ ክበሃል ይከኣል። ኢራን ኣብ ማእኸላይ ምብራቅ ንዘለዉ ንእስራኤል ዘጥቅኡ ሃገራት ምድጋፋ ድማ ካሊእ ናይ ክልቲኦም ሃገራት ባእሲ ክኸውን ክኢሉ እዩ። ኣብ ሶርያ ንዝነበረ ናይ በሽር አልኣሳድ መንግስቲ፣ ኣብ ኢራቅ ንዘለዉ ሺዓ ሚሊሻታት፣ ኣብ ፍልስጤም ንዝርከብ ሃማስ፣ ኣብ ሊባኖስ ንዝርከብ ሂዝቡላህ፣ ኣብ የመን ንዝርከብ ሁቲ ኢራን ኩሉ ዓይነት ቀጥታ ድጋፍ ትገብር እያ። እዚኦም ኩሎም ዝጠቀስኩዎም ዝተዓጠቁ ሓይልታት ድማ ንእስራኤል ሓደጋ ዝፈጥሩ እዮም። ብሓፂሩ ናይ ኣሜሪካን ኢራንን ግጭት ታሪኻዊ ምክንያታት እዚኦም ይመስሉ። ሼር፣ ላይክ፣ ሰብስክራይብ ብምግባር ምሳና ክትኾኑ ንዕድም። ካልኦት ፕሮግራማት እውን ናባኹም ከነብል ኢና የቕኒየልና ኣሕዋት።